ኣብ መጽሓፍ ቅዱስና ካብ ዘፍጥረት ክሳብ ራእይ ዮሃንስ ብምሉእ ተሪእናዮ ባይብልና ብዛዕባ እንታይ እዩ ዝዛረብ? ኣምላኽ ብደም ይዛረብ፣ ብመገዲ ደም ይሰርሕ፣ ከምኡውን ብመንገዲ ደም የድሕን። እግዚኣብሔር ንርእሱ ምስቲ ዝፈጠሮ ግኡዝ ዓለም ክረዳዳእ ተኾይኑ ብመንገዲ እንታይ እዩ ዝረዳዳእ? ደም። ኦኬ? ክፈጥሮ ከሎ ሓይሉ ይጥቀም፣ መንፈሱ ይጥቀም፣ የሱስ ይጥቀም። ሓቂ? ምስኡ ኮኔክት ክገብር፣ ሪሌሽንሽፕ ክገብር፣ ዝምድና ክገብር ተኾይኑ ግን እንታይ ይጥቀም? ደም ይጥቀም። ርእሱ እግዚኣብሔር ባዕሉ ማለት እዩ። ስለዚ ሰብ ጥራይ ደይኮነ ምስ መንፈሳዊ ዓለም ደም ዝጥቀም፣ እግዚኣብሔር ንርእሱ ምስ ፍጥረቱ ክዘራረብ ተኾይኑ፣ ክቃረብ ተኾይኑ እንታይ የድልዮ? ደም የድልዮ። ቁልፊ እዩ ማለት እዩ። ንምጅማር ዝኣክል ፓስተር ዘለዋውያን 17 ጥቕሲ 11 ክተንብበለ ኢኻ። 11። ብሽም የሱስ ከንብቦ እየ። ነፍሲ ስጋ ኣብቲ ደም እዩ። ነታ ነፍሲ ዘተዓረቓ እቲ ደም እዩ እሞ፣ ኣነ ድማ ናብ ልዕሊ መሰውኢ ንነፍሳትኩም ከተዓርቕ ኢለ ሃብኩኹም። ያ። ስለዚ ንደቂ እስራኤል ካባኻትኩም ሓንቲ ነፍሲ እኳ ደም ኣይትብላዕ፣ ኣብ መንጎኹም ዝነብር ጓና እውን ደም ኣይብላዕ በልኩ። ድማ ብዝኾነ ሰብ ካብ ደቂ እስራኤል ወይ ኣብ መንጎኹም ካብ ዝነብሩ ጓኖት ዝበልዓ እንስሳ ወይ ዑፍ ሃዲኑ እንተሓዘ፣ ነቲ ደም ይኽዓዎ፣ ሓመድ ድማ ይኽደኖ። ነፍሲ ኩሉ ስጋስ ንሱ እቲ ኣብ ነፍሲ ዘሎ ደሙ እዩ እሞ፣ ስለዚ ንደቂ እስራኤል ከኣ ናይ ዝኾነ ስጋ ደም ኣይትብልዑ በልክዎም። ናይ ኩሉ ስጋ ነፍሲ ደሙ እዩ እሞ፣ ዝበልዖ ዘበለ ክምንቆስ እዩ። ዝኾነ ነፍሲ ሕሉቕ ወይ ኣራዊት ዝቐተለ ዝበልዐ ወዲ ዓዲ ኾነ ወይ ጓና ክዳውንቱ ይሕጸብ፣ ብማይ ከኣ ይተሓጸብ፣ ክሳዕ ምሸት እውን ርኹስ ይኹን፣ ሽዑ ይነጽህ። ክዳውንቱ እንተዘይሓጸበ፣ ስግኡ ከኣ እንተዘይተሓጽበ፣ ክፍኣቱ ክጸውር እዩ። እሺ፣ ጥቕሲ 11 እንታይ የደልየ ነይረ? ናይቲ እንስሳ ህይወቱ፣ ነፍሱ ኣብ እንታይ ኢልዎ? ኣብ ደሙ እዩ። ነፍሲ እንስሳ ኣብ ደሙ እዩ። እዚ ነፍሲ ዝብል ሓሳብ ካብ ዘፍጥረት ናብ ኣዳም ድሕሪ ተመሊስና፣ እግዚኣብሔር ጭቃ፣ ጎይታ የሱስ ክርስቶስ ጭቃ ምስ ሰርሐ እንታይ ገይሩ ሽዑ? ድሕሪ ጭቃ እንታይ ስዒቡ? ትንፋስ እፍ በለሉ ኢሉ ምሽ? ድሕሪ እንታይ ኮነ ኢሉ? ህያው ነፍሲ ኾነ። ኦኬ? ህያው ነፍሲ። ስለዚ ነፍሲ ኢልዎ ዘሎ ካልእ ትርጉሙ ህይወት ማለት እዩ። ህያው ነፍሲ ኾነ ማለት ህይወት ዘለዎ ኾነ ማለት እዩ። ህይወት። ስለዚ ነፍስን ህይወትን እንታይ እዩ? ሓደ እዩ ማለት እዩ። ስለዚ ነፍሲ ናይቲ እንስሳ ኣብ ደሙ እዩ እሞ ደሙ እንታይ ከይትገብር? ከይትበልዕ እንዳበለ ይዛረብ። ኣብዚ ምናልባት እዚ ምስ ሕጊ ናይ ኣይሁዳውያን ዘተኣሳስሮ ብዙሕ ሰብ ኣሎ። እዚ ሕጊ ይኮነ እንድህብ ዘሎ። ትሩዝ እዩ ዝነግሮም ዘሎ፣ ሓደ ሓቂ እዩ ዝነግሮም ዘሎ። ህይወት ክትበልዑ ኣይትኽእሉን ኢኹም። ህይወት ናይ መን እዩ? ናተይ እዩ። ስለዚ ህይወት ከይትበልዑ እዩ ዝብል ዘሎ ማለት እዩ። ኣዝዩ ወሳኒ ነገር እዩ። ንህይወት ገዛ ርእሳ ካብኡ፣ ካብ ደም፣ ካብ ነፍሲ ከም ትብገስ እዩ ዘርእየና። ስለዚ ደም ዝብል ሓሳብ ወይ ቃል ካብ መጽሓፍ ቅዱስና እንተ ኣርሒቕናዮ፣ ብኻልእ ኣዘራርባ ምንባብ፣ ምስባኽ፣ ምምሃር፣ ኢቭን ምርዳእ እንተ ደኣ ገዲፍናዮ፣ ዕርቂ ዝበሃል ነገር፣ ኪዳን፣ ምሕረት፣ ተበጃውነት፣ ከምኡውን ምድሓን ዝብሉ ቃላት ወይ ሓሳባት ካብ ኣምላኽ ወይ ካባኻ ጥቕሊልካ ምርሓቕ ማለት እዩ። ኩሉ። ስለዚ ገዛ ክሰርሕ ከለኻ እንታይ የድልየካ? ሲሚንቶ የድልየካ፣ ሓቂ? ሑጻ የድልየካ፣ እምኒ የድልየካ፣ ብዙሕ ነገር የድልየካ፣ ግላስ የድልየካ፣ ሓቂ? ኣሉሚኒየም የድልየካ። እዚ ኩሉ ጌርካ ገዛ ክሰርሕ ተኾንካ ግን መጀመርያ እንታይ የድልየካ? ሰረት። ሰረት ተዘይሃልዩ ዋላ 100 ንላዕሊ ፍሎር ጌርካዮ ምውዳቑ ይተርፎን እዩ ማለት እዩ። ስለዚ ምስ እግዚኣብሔር ዝህሉ ነገር ወይ እግዚኣብሔር ዝገብሮ ነገር፣ ኣምላኽ ምስ ሰባት ዝገብሮ ዕርቂ፣ ዝሰርሖ ኪዳን፣ ዝኣትዎ ኪዳን፣ ዝህቦ ምሕረት ከይተረፈ፣ ዝህቦ ተበጃውነት ከይተረፈ፣ ብምሉኡ ምድሓን ኢልና ንጽውዖ ብምንታይ ዝገብሮ? ደም። ስለዚ ደም ዝብል ነገር ኣዝዩ ወሳኒ ነገር እዩ ኣብ ወንጌልና ወይ ከዓ መጽሓፍ ቅዱስና። ኣብዚ ቅልጥፍ ኢልና ክንሪኦ ዝደሊ ነገር ኣሎ ቅድሚ ምጽላይና። ሎማዓንቲ ንሪኦ ሓደ እቲ physical and spiritual meaning of blood ዝበሃል ኣካላውን መንፈሳውን ትርጉም ደም። ደም እንታይ እዩ? ፊዚካሊ፣ ብኣካል፣ ብዝርምሰስ ማለት እዩ። ብማይክሮስኮፕ ክትሪኦ ከለኻስ ደም እንታይ እዩ? እንደገና ከዓ ስፒሪቹዋሊ ኸ ብመንፈስ ከ እንታይ እዩ? ስፒሪቹዋሊ ብክልተ መገዲ ክንሪኦ ኢና፣ ቅልጥፍ ቅልጥፍ ኢልና። ብመጽሓፍ ቅዱስና ዋና ነገር ኣለና፣ በቲ ሓደ ከዓ ብልምዲ ብካልቸር ኣብ ሰባት ደም ከመይ ገይሮም ኣክቲቬት ይገብርዎ፣ ደም ከመይ ገይሮም ይጥቀምሉ ክንርኢ ኢና ማለት እዩ። ከም ኣብነት ክነምፅኦ ኢና። ሶ ደም ብኣካል ብመንፈስ እንታይ ማለት እዩ? ካልኣይ ንሪኦ ደም ንኣምላኽ ቅዱስ ወይ ፍሉይ ዝኾነሉ ምኽንያት። ስለምንታይ ንእግዚኣብሔር ቅዱስ ኮይኑሉ? እግዚኣብሔር ካብቶም ቅዱስ ዝበሎም ነገራት ንዓይ ዝተቐደሰ ዝበሎም ሓደ እንታይ እዩ? ደም። ደም ንመን ዝተቐደሰ እዩ? ንዓይ ኢሉ ኣሎ እግዚኣብሔር። ስለዚ ንምንታይ እዩ ቅዱስ ወይ ፍሉይ ዝኾነሉ ምኽንያት? ሳልሳይ ደም እንስሳት ኣብ ብሉይ ኪዳን እንታይ ተራ ነይርዎ? ሕጂ ደም እንስሳት ኣብ ክልተ ኢና ክንሪኦ። ዋና ኣብ መፅሓፍ ቅዱስና ኢና ንሕና ክንምርኮስ። ከም ኣብነት ካታ ክነምፅእ ኢና ማለት እዩ። ኣብ ከባቢና ዝገብርዎ ነገር ንኣጋንንቲ፣ ንመናፍስቲ፣ ንዲያብሎስ ባዕሉ ማለት እዩ። እንታይ ተራ ኣለዎ ናይ እንስሳት ደም? ካልእ ሓይሊ ደም ጎይታ የሱስ ካብዚ ኸዓ ዋና ትምህርትና ይመፅእ ማለት እዩ። ደም እንስሳት ክንድኡ ሓይሊ ተለዎ ንመንፈሳዊ ዓለምን ንስጋዊ ዓለምን ከራኽብ፣ ደም ጎይታ የሱስ ክርስቶስ ከ ክንዲ ምንታይ ሓይሊ ኣለዎ ክንርኢ ኢና ማለት እዩ። ራብዓይ ሓይሊ ደም ጎይታ ምስ በልና፣ ሓምሻይ ከዓ ደም የሱስ ኣብ መዓልታዊ ህይወትና እንታይ ይጠቕመና? ኣፕሊኬሽን፣ how do we apply it? ኣብ ህይወትካ ከመይ ጌርካ ኣፕላይ ትገብሮ? ከመይ ጌርካ ኣብ ህይወትካ ኣብ ተግባር ተውዕሎ ማለት እዩ። ምክንያቱ ኣመንቲ ካብ ደም እንታይ ኢና ንገብር? ንሃድም ኢና፣ ሓቂ ዶ? ብዛዕባ ደም ይትረፍ ዶ ክንጥቀመሉ ወይ ኣብ ጥቕምና ክውዕል ንእግዚኣብሔር ክንሓትት ይትረፍ፣ ብኣፍና ክዝረቡ እንታይ ንዓና ከም ነውሪ ኢና ንሓስቦ፣ ሓቂ ዶ? ደም ኢሉ ዘዕልል ወይ ዝዛረብ ሰብ እንታይ እዩ? ወይ እንዳ ጠንቋላ እዩ፣ ወይ ሙርታኛ እዩ፣ ወይ ገለ እዩ፣ ወይ ከዓ ወታደር እዩ። ካብዚ ወፃኢ ወይ ሓኪም። ደም ንዓና ኣይምልከተናን እዩ። ዘገርም ነገር ግን ቀዳማይ ደም ንመን እዩ ዝምልከቶ? ንዓና። ምስ እግዚኣብሔር እንራኸበሉን ምስኡ ኮይና ንዓየሉን መንገዲ ስለ ዝኾነ። ሻድሻይ ድራር ጎይታ ንቤተ ክርስቲያን ንምንታይ የገድሳ? መጨረሻ ንሪኦ እዩ። ድራር ጎይታ ሓቂ ድራር ጎይታ ንወስድ ኢና ኣብዚ። ንበዝሕ ብዛዕባ ድራር ጎይታ ዘለና ርድኢት ከም ዝመፀናሉ ባክግራውንድ እዩ። ሓቂ ዶ? ኣብ ዝተፈላለየ ሃይማኖት ዝነበርናዮ ባክግራውንድ ኣለና። ድራር ጎይታ ወይ ከዓ ብልምዲ እውን ቁርባን ኢልና ንፅውዖ፣ ሓቂ ዶ? ብልምዲ ኢና ንኸይድ። ግን ድራር ጎይታ ኸ ንዓና ነቶም ኣብ ሓድሽ ኪዳን ዘለና፣ ነቶም ወንጌሉ ዝተቐበልና፣ ብኡ ኣሚንና ዝደሓንና ንዓና፣ ነዛ ማሕበር ከ እንታይ እዩ ትርጉሙ ክንሪኦ ኢና መጨረሽታ። ሶ ክጎየ እየ፣ ግዜ ሜይቢ ክሓፅረኒ ንኽእል ግን ክጎየ እየ። ስለዚ ቀዳመይቲ ንሪኣ ደም ብኣካልን ብመንፈስን እንታይ ማለት ምዃኑ ይብላ ኣሎ። ኣብዚ ኣብቲ ብኣካል ድብል ኣሎ ኣብቲ ባዮሎጂካል ኤለመንት ናይ ደም ኣይዛረብን እየ። ባዮሎጂ ክላስ ናቱ ስለ ዘሎ። ግን ብሓፈሻ ንሰብ ደም እንታይ ይጠቕሞ ንዕኡ ክትንክፎ እየ። ሶ ኣካላዊ ብኣካላዊ ነዚ ፊዚካል ቦዲ ናህና ነዚ ሶማ ንብሎ ሰውነትና ደም ንምንታይ ይጠቅም ትርአ ኢልካ ደም ህይወት ይሽከም። ህይወት እንታይ ይገብር? ይሽከም። ንኣብነት ሓደጋ ተጓኒፎ ሰብ ቀዳማይ ትገብሮ ቀዳማይ ረድኤት እንታይ እዩ? ደም ኢኻ ትዓግት። ሓቂ ዶ? ወላ እግሩ ተቆሪፁ ከሎ፣ ወላ ዓይኑ ፈሲሱ ከሎ፣ ሓቂ ዶ? ሓቂ ዶ? ወላ ልቡ ካራ ኣትይዎ ከሎ ኣይተውፀን ኢኻ። እንታይ ኢኻ ትጓየ? ደም ዝወፀሉ እንታይ ኢኻ ትገብር? ካቨር ኢኻ ትገብር፣ ትሽፍን። ህይወት ናይቲ ሰብ ብምልኣቱ ኣበይ ደሎ? ኣብ ደሙ እዩ ደሎ። ስለዚ መፅሓፍ ቅዱስና እውን ከምኡ እዩ ዝብል ማለት እዩ። ህይወት ናይቲ እንስሳ ኣበይ ደሎ? ኣብ ደሙ። ዳስ ዋይ ኢኻ ንደም ተቐዳዲምካ እንታይ ትገብር? ረድኤት ትገብር። ደም ኦክሲጅን ኣብ ኣካላትና የጓዓዕዝ፣ እዚ ንፈልጦ እዩ ባዮሎጂካል። ኦክሲጅን ዳይሬክትሊ እንታይ ይገብር? ብደም ተጨንጊዑ፣ ብልቢ ተጨንጊዑ ናበይ ይኸይድ? ብሬን፣ ሓንጎል። ሓንጎል ከዓ ምስ ምን ምትእስሳር ኣለዎ? ነፍሲ። እታ ህይወት ብቐንዳ ዳይሬክትሊ ኮኔክሽና ምስ መን እዩ? ብሬን፣ ሓቂ ዶ? ስለዚ ብሬን ኦክሲጅን ንክረክብ ከዓ መን ይሰድድ? ልቢ። ልቢ ኦክሲጅን ክሰድድ ተኮይኑ ከዓ ንመን እዩ ዝሰዶ? ደም። ስለዚ ደም ካልኣይ ስርሑ እንታይ እዩ? ኦክሲጅን ይሰድድ። ደም መርዛማት ጋዛትን ኬሚካላትን ካብ ሰውነትና የወግድ። ሓቂ? ብፍላይ ኣብዚ ዳይጀስቲቭ ኦርጋንስ ንብሎ ብዘሎ መዓናጡና፣ ጨጎራና ብምሉእ እዚ ረስሓት እዩ ዝእክብ። እዚ ንበልዖ ምግቢ ክንበልዖ ጥዑም እዩ፣ ብመልሓስና ክኣቱ ከሎ ማለት እዩ። ኣብዚ ምስ ተኣከበ ምስ ሃይድሮክሎሪክ ኣሲድ ምስ ተሓወሰ ግን ኣዝዩ እዩ ረስሓት ዘለዎ፣ መዓት ረስሓት ዘለዎ። ካብቲ ዝጠቅም ኒውትሪሽን ንብሎ ትሕዝቶ እቲ ጓሓፍ ይበዝሕ። ስለዚ ነዚ ጓሓፍ ኣብዚ ተኣኪቡ ደሎ ደረቕ ተኮይኑ ቦታ ኣለዎ፣ ፈሳሲ እውን ቦታ ኣለዎ። ንክወፅእ ተኮይኑ ተሸኪምዎ ኮለል ድብል ናብ ኩሊት ወይ ናብ ካልእ ቦታ መን እዩ? ደም ረስሓት ዝሽከም የውፅእ። ደም ምፍሳስ ወይ ምብኻን ናብ ሞት የምርሕ። ሓቂ ዶ? ያ። እንስሳ መስዋዕቲ ክንገብሮ ተኮይንና ቅድም እንታይ ኢና ንገብሮ? ክንቀትሎ ተኮይንና ደሙ ኢና ነፍስሶ። ሓቂ ዶ? ክሳዱ ጣዕ ተብሎ። ክሳዱ ንመርፀሉ ከ ንምንታይ እዩ? ኣብ ዘሎ ካፒለሪ ኣርተሪ ኣዝዩ ዕብይ ዝበለ ደም ክጭንግዖ ዝኽእል እንታይ ኣሎ ኣብዚ? ብብዝሒ ደም ከውፃልና ስለ ዝኽእል ኣብዚ ኢና ንሓርዶ። ሓቂ ዶ? ኣብ ገለ ባህሊ ከዓ ብዕራይ ተኮይኑ ብጎኑ ጣዕ ኣብልዎ ከምዚ ገይሮም። ከይተንክፎ ብጎኑ እትው ኣብልሉ። እቲ እተን ደም ክወፃ ማለት እዩ፣ ክመውት። ስለዚ ደም ምፍሳስ ህይወት ክሕልፍ ክእል እዩ። ብካልእ ዘረባ ህይወት ኣብ ደም እዩ ዘሎ። ስለዚ ሳይንስ ቅድሚ ምዕባሉ መፅሓፍ ቅዱስና እንታይ ይገብር እዩ? ብዛዕባ ደም ኣዝዩ ኣገዳሲ ናይ ህይወት ዋና ነገር ምዃኑ የረዳእና እዩ። ፓስተር ኣብታ ሌዋውያን 17 ጥቕሲ 14 ጥራይ ክተንብበሊ ኢኻ። ጥቕሲ 14። ነፍሲ ኩሉ ስጋስ ንሱ እቲ ኣብ ነፍሱ ዘሎ ደሙ እዩ እሞ፣ ስለዚ ንደቂ እስራኤል ከዓ ናይ ዝኾነ ስጋ ደም ኣይትብልዑ በልክዎም። ናይ ኩሉ ስጋ ነፍሲ ደሙ እዩ እሞ፣ ዝበልዖ ዘበለ ክምንቆስ እዩ። ያ። ናይ ኩሉ ስጋ ነፍሱ ኣብ ምንታይ እዩ? ኣብ ደም እዩ። እቲ ዘይረአ ሶል ንብሎ ነፍሲ ናይ ሰብ፣ ህያው ነፍሲ ንብሎ፣ ኣብቲ ዝረአ ኣካል ኣበይ ዝርከብ ይብላ ኣሎ እግዚኣብሔር? ኣብ ደም። ስለዚ ነፍሲ ናይቲ እንስሳ ደሙ ትበልዕ ኣለኻ ማለት ነፍሱ ትበልዕ ኣለኻ፣ ህይወት ትበልዕ ኣለኻ ማለት እዩ። እግዚኣብሔር ከዓ ህይወት ክንበልዕ ኣይፈቅድን እዩ። ህይወት ዘበለ ናይ መን እዩ? ናቱ እዩ፣ ናይ እግዚኣብሔር እዩ ማለት ናይ መንፈሳዊ ዓለም። ስለዚ ደም ፈሳሲ ጥራይ ዘይኮነ እንታይ ደኣ እዩ? ህይወት ብዓንደ ርእሱ እዩ ማለት እዩ። ንሕክምና ህይወት፣ ንሕክምና ደም እንታይ እዩ? ወሳኒ ነገር ንሰውነት። ህይወት እውን ይብሉኻ እዮም። ከምቲ ንሕና ንርድኦ ግን ኣይኮነን። ንዖም ፊዚካል ህይወት ጥራይ ነዚ ስጋ እዩ ዝጠቅም። ንዓና ግን ክልተ ህይወት ኣለዎ ማለት እዩ። ነዚ ስጋዊ ህይወትና ሳስቴን ይገብሮ፣ ይሽከሞ እዩ፣ መንፈስና ከዓ የንብሮ እዩ ማለት እዩ። እሺ፣ ይኣክል ኣብዚ ኣካላዊ፣ መንፈሳዊ ወይ ከዓ ስፒሪቹዋል፣ መንፈሳዊ ትርጉም ደም ከ እንታይ እዩ? ኣብ መንፈሳዊ ዓለም ደም ዝተዓደለ ደም ተላኢልና እንታይ እዩ? እግዚኣብሔር ክሰርሖ ኮነ ክርድኦ ከሎ ንደም ብኸመይ ዓይኒ እዩ ዝሪኦ ተኢልና፣ ሓደ ዝተዓደለ ህይወት እዩ። ባይ ዴፊኒሽን ንሰባት መንፈሳዊ ነገር ደይክርዳእና ክእል እዩ። ኣምላኽ ክሪኦ ከሎ ግን ደም ንዑ እንታይ እዩ? እሱ ዝዓደሎ ዋና ህያብ እዩ። ዋና ቀዳማይ ህያብ እዩ። ዋና መተካእታ ዘይብሉ ህያብ እዩ። ካልኣይ ዝተተክአ ህይወት እዩ። ረዝሒ ግዜ ንዝፈጠሮ ክዓኑ ክበላሾ ከሎ እንታይ ይገብሮ? ይትክኦ። እግዚኣብሔር ብባህሪኡ ናይ ምትካእ ባህሪ ኣለዎ። ሓቂ መጀመርያ ይፈጥር፣ ነቲ ዝፈጠረ ክዓኑ ከሎ እንታይ ይገብሮ? ይትክኦ፣ የዕርዮ፣ ይፍውሶ። ከዕርዮ ክትክኦ ክፍውሶ ተኮይኑ እንታይ ይጥቀም? ደም እዩ ዝጥቀም። That's why ናይ በይኑ ይኸውን። ካልእ ንኣምላኽ ዝተሰውአ ህይወት ክትርጎም ይከኣል እዩ። ብኣና ክረአ ከሎ ከዓ ንመን ዝተሰውአ? ንዑ። ስለዚ ደም እንስሳ ኣምፂኻ ከፍሶ ከለኻ ንክትበልዖ ዘይኮነ ንእግዚኣብሔር ኢልካ ክትሰውኦ ከለኻ እሱ ዝሃቦ ህይወት ናብ ምን ትመልሶ ኣለኻ? ናብ ወሃቢ። ኦኬ? እሱ ይህበካ፣ ንስኻ ትመልሶ ማለት እዩ። ዋንኡ እሱ ስለ ዝኾነ ማለት። ስለዚ ደም ብሓፈሻ ክንሪኦ ከለና ብስጋ ይኹን ብመንፈስ ዋንኡ መን እዩ? እግዚኣብሔር እዩ ማለት እዩ። ሓደ ፍጡር ወይ ሰብ ክነብር መን ይሙት ዝበሃል ሕቶ እንተ ደኣ መፂኡና ካልእ ሰብ ክሞት ኣለዎ። ሓቂ? ዋላ ኣብቶም ኣብ ባቢሎን ዝነበሩ ህዝቢ ሲ ሃሙራቢ ዝበሃል ንጉስ ነይሩ። ልክዕ ከምዚ ናይ ሙሴ ዝመሳሰል ሕጊ ነይርዎ። እንታይ ይብሎም ነይሩ መስለኩም? ዓይኒ ዘፍሰሰ ዓይኑ ፍስስዎ ይብል። ስኒ ዘምልቐ ስኒ ምልቆ፣ ህይወት ዘሕለፈ ህይወቱ የሕልፎ። ተመሳሳሉ እግዚኣብሔር ንሙሴ ከምኡ ኢልዎ ኣሎ። ሓቂ? ነንብብ ኢና፣ መፅሓፍ ቅዱስና ኣለና። ስለዚ ደም ተፈሲሱ ህይወት ተሓሊፉ ብምንታይ ይትካእ? ብደም። ካልእ መተካእታ የብሉን ማለት። ጋር ነብሲ ገለ ዝበሃል ነገር የለን። መተካእታ የብሉን ማለት እዩ። ስለዚ ሓጢኣት፣ ኪዳን፣ ምድሓን ዝብሉ ኣምራት ወይ ቃላት ወይ ፍጻሜታት፣ ኩሎም ተላሊናዮም ደም ዝብል ኣምር ኣሎ ብድሕሪኦም ማለት እዩ። ኣብ ድሕሪ ኩሉ እዚ እንታይ ደሎ? ብላድ፣ ደም። ኦኬ፣ ካልኣይ ደም ቅዱስ ወይ ፍሉይ ኣገዳሲ ዝኾነሉ ንእግዚኣብሔር ንምንታይ? ዋይ? ንምንታይ ንእግዚኣብሔር ደም ኣገዳሲ ይኾን? ኦኬ? ንዓና ሜቢ ምስ መንፈሳዊ ዓለም ንኽራኸበና ክኸውን ይኽእል እዩ። ንዑ ኸ ዓንደ ርእሱ ንእግዚኣብሔር ንምንታይ ኣገዳሲ ይኾኖ? ደም ኣምላኽ በይኑ ጥራይ ዝውንኖ ህይወት ይውክል። ኣብ ብሉይ ኪዳን ኣምላኽ ህዝቢ እስራኤል ከም ዝበሎም ደም እንስሳታት ከይበልዑ ከልኪልዎም ነይሩ። ርኢና ኢና። እዚ ኣብ ዘሌዋውያን ዓንቶይ ፓስተር ኣንቢብዎ እዩ። ኣብ ዘዳግም 12:23 ከ ኣለኩም፣ ኣብ ገዛ ክተንብቦ ትኽእሉ ኢኹም ማለት እዩ። ስለዚ እግዚኣብሔር ንምንታይ ደም እንስሳ ኣይትብልዑ ኢልዎም? ምኽንያቱ ህይወት ወይ ነፍሲ ወናኒኣ ንሱ በይኑ ስለ ዝኾነ እዩ። ንስኻትኩም ናተይ ትብልዎ ወይ ኣነ ናተይ ዝብሎ ነገር ኣለና፣ ሓቂ? ናተይ ካልእ ሰብ ዘይትንክፎ ማለት እዩ። ኣለኩም። ወርቂ ክኸውን ይኽእል፣ ብሩር ክኸውን ይኽእል። ልማንም ነገር ከዓ ኣቦኹም ኣዴኹም ኢቭን መጻምድትኹም ክፈልጥዎ ዘይትደልይዎ እንታይ ኣለኩም? ምስጢር ኣለኩም። ሓቂ? ኩሉ ሰብ እንታይ ኣለዎ? ምስጢር ኣለዎ። ክሳብ ዕለተ ሞቱ ሒዝዎ ዝኸይድ ማለት እዩ። ከመይ ይረኣርዮ ምስ ኣምላኽ እንታይ ይገብሮ? እሱ ካልእ ዘረባ እዩ። ምስ ሰብ እየ ዝብል ዘለኹ። ምስ ሰብ ግን ክሳዕ ሞትካ ሒዝካዮ ትኸይድ እንታይ ኣሎ እዩ? ናይ ህይወተይ ምስጢር፣ እዚ ክቡር ነገር ትብሎ ኣብዚ ውሽጢ ልብኻ እተዓቑሮ ነገር ኣሎ። ክቡር ነገር። ስለዚ ደም ከዓ ንእግዚኣብሔር ከምኡ እዩ። ካልእ ደም ኣምላኽ ንመተዓረቂ ዝሓረዮ መንገዲ እዩ። እዚኣ ዓንተ ወይ ዘሌዋውያን 17 ጥቕሲ 11 ርኢና ኢና። ስለዚ እንታይ ክነስተውዕል ኣለና እንተኢልና፣ ኣነ ሃብኩኹም ዝብል ቃል ኣሎ። እስከ ፓስተር ያንብበለይ 17 ጥቕሲ 11። 11 በይና። ነፍሲ ስጋ ኣብቲ ደም እዩ። ነታ ነፍሲ ዘተዓረቓ እቲ ደም እዩ እሞ፣ ኣነ ድማ ናብ ልዕሊ መሰውኢ ንነፍሳትኩም ከተዓርቕ ኢለ ሃብኩኹም። ያ፣ ነፍሲ ናይቲ እንስሳ ኣበይ እዩ? ኣብቲ ደም እዩ። እቲ ነፍሲ ናይቲ እንስሳ ኣብቲ ደም ደሎ ኸዓ ንዓኹም እንታይ ይጠቅም? መተዓረቂ። መተዓረቂ፣ መተዓረቂ ማለት ክልተ ዝተባኣሱ ሰባት ወይ ክልተ ኮንሽስነስ ኣእምሮ ዘለዎም ኣካላት ክበኣሱ ከለዉ ክተዓረቑ ኣለዎም። ሓቂ? ባይ ኔቸር ኣምላኽ ዝፈጠሮ ዘበለ ፍጡር ብምሉኡ ብፍቕሪ ወይ ከዓ ብስኒት ክነብር ኣለዎ። ተባኢሱ ኣይነብርን እዩ ንሓዋሩ። እንታይ ክኸውን ኣለዎ? ክተዓረቕ ኣለዎ። እግዚኣብሔር ባህሪ እዩ፣ ምስ ነፍሱ፣ ምስ ገዛእ ርእሱ፣ ኣቦ ምስ ወዲ ምስ መንፈስ ቅዱስ ዘለዎም ዝምድና ናይ ምንታይ ዝምድና እዩ? ናይ ዕርቂ እዩ። ኣብ መንጎኦም ናይ ፍቓድ ግጭት የለን። ብፍቓዶም እንታይ እዮም? ይሰማምዑ እዮም። ሓቂ ዶ? ኣነ ፍቓድ ኣቦይ ክገብር እየ ዝመፅእ እየ ምሽ ኢሉ። መንፈስ ቅዱስ ከ ድሕሪኡ እንታይ ክገብር ጀሚሩ? የሱስ ዝደልዮን የሱስ ዝኸብረሉ ተዘይኮይኑ ድኾነ ኣይዓይን። ኣብቲ ዘለዎም ፍቓድ ብምክብባር እንታይ እዮም? ሓደ እዮም፣ ሓድነት ኣለዎም። እዚ ሓድነት ከዓ ኣብ ፍጡራቱ ክህሉ ከዓ እግዚኣብሔር ይደሊ እዩ። ሓቂ ዶ? ብፍላይ ሰባት ምስሊ ናቱ ስለ ዘለና ማለት እዩ። ሰብ ተባኢሱ ተጋጭ ወይ ተፈላልዩ ክነብር ኣይክእልን እዩ። ውዕሊ ሓዲሩ እንታይ ክገብር እዩ? ናብ ምትዕራቕ ክመጽእ እዩ፣ ናብ ሓደ ቦታ ክመጽእ ኣለዎ። ስለዚ ኣነ ሃብኩኹም። እዚ መንገዲ እዚ፣ እዚ ካይዳ እዚ መን ሂብኩም? ኣነ። ንስኻትኩም ዝኾነ ነገር ከጓንፈኩም ከሎ ኣብ መንጎ ሓድሕድኩም ይኹን ምሳይ ዝዕረየሉ መገዲ ኣነ ሃብኩኹም ይብል ኣብኡ። እዚ ኸዓ ደም ኣቕርቦት ናይ እግዚኣብሔር እዩ እምበር ናይ ሰብ ምህዞ ኣይኮነን። ክገርመኩም ኣብዚ ሜዲካል ወርልድ ተደኣ መጺኻ ኣብዚ ሕጂ እዋን ኩሉ ነገር ዳርጋ ተኪኦም እዮም። ኩሊት ሰርሑ ኣለዉ፣ ገለ ሰርሑ ኣለዉ፣ ኣርቲፊሻል ልቢ ሰርሑ ኣለዉ፣ ኤቭሪቲንግ፣ ሓንጎል፣ ኤቭሪቲንግ ኩሉ ሰርሑ ኣለዉ። ሓንጎል ማለት AI ማለት እየ። ሙሉእ ብሙሉእ ንሰብ ዝመስል መተካእታ ዘይሰርሖ ግን እንታይ ጥራይ እዩ? እንታይ እዩ? እሞ ናይ ሰብ እንታይ እዩ? ደም። ደም ዝበሃል ነገር ክሳብ ሕጂ ኣይመፀን። ክሎን ዋላ ክትገብሮ ትኽእል ኢኻ፣ ግን ሪል እቲ ኦሪጂናል ደም ኣይትሰርሖን ኢኻ። ከቢድ እዩ። ሰራሒኡ ኣለዎ ማለት እዩ። መሃዚኡ ናቱ ኣለዎ። ሳልሳይ፣ ደም እንስሳታት ኣብ ብሉይ ኪዳን እንታይ ተራ ነይርዎ? ኣብ ብሉይ ኪዳን ዝገብርዎ ነበሩ እንዳረኣና ኣብ ከባቢና ዘሎ ከዓ ቅልጥፍ ኢልና ክንርኢ ኢና። መጀመርያ ሓጢኣት ናብ ዓለም ብምእታዉ ወይ ሰባት ሓጢኣት ስለ ዝመረፁ ከም ሳዕቤኑ ናብ ኩሉ ሰብ እንታይ ሓሊፉ? እንታይ ሓሊፉ ናብ ኩሉ ሰብ? ሰባት ሓጢኣት ምስ መረፁስ ናብ ኩሉ ሰብ እንታይ ሓሊፉ? ኖ፣ ኖ፣ እንታይ ሓሊፉ? እዎ፣ ዘይምእዛዝ ምስ መፀስ ብድሕሪኡ እንታይ ሓሊፉ ናብ ሰብ? ሞት ሓሊፉ። ሓቂ ዶ? መጀመርያ ሓጢኣት መፂኡ ኢሉ። ብሰሪ ሓጢኣት ከ እንታይ ሓሊፉ? ሞት መፂኡ። ሞት ማለት መንፈሳዊ ሞት ማለት እዩ። ሓቂ ዶ? እዚ መፂኡ። ዘፍጥረት 2:17 ተሪእናዮ፣ ፓስተር ቅልጥፍ ኢልካ ኣንብበለይ። ዘፍጥረት 2:17 ምስ ሮሜ 6:22 ዘሎ ኣረኣእያና ክንገልጾ ኢና። ካብታ ጽቡቕን ክፉእን እተፍልጥ ኦም ግና ካብኣ ምስ እትበልዕ መዓልትስ ሞት ክትመውት ኢኻ እሞ ካብኣ ኣይትብላዕ ኢሉ ኣዘዞ ይብል። ካብታ ኣይትብላዕ ኢለ፣ ካብታ ክፉእን ጽቡቕን እተፍልጥ ኦም እንታይ ከይትገብር? ከይትበልዕ። እንተበሊዕካ እንታይ ክትኮን ኢኻ? ሞት ኢኻ። ስለዚ ናብ ዓለም ሓጢኣት ኣተወ ዝብሎ ሮሜ 5 ጳውሎስ ዝኣቱ ነገር ሰውነት ዘለዎ ነገር ኣይኮነን ናብ ዓለም ዝኣቱ። ሰባት ንኣምላኽ እምቢ ምባል ጀሚሮም ማለት እዩ ብሓፂሩ። ሓጢኣት ማለት እንታይ እዩ? ዕላማ ምስሓት ማለት እዩ፣ ወይ ከዓ እምቢ ምባል ማለት እዩ። በዚ እዩ መንገድኻ ተባልካስ፣ ኖ፣ ኖ፣ በዚ እዩ መንገደይ ማለት እዩ። እዚኣ ሓጢኣት፣ ኦኬ? ሓጢኣት ዝርምሰስ ሰውነት የብሉን። ስለዚ ሓጢኣት ናብ ዓለም ኣተወ ክብል ከሎ፣ ሰባት ሲ ምስ ኣምላኽ እሺ ኢሎም ሰማዮም ክፉት ዝነበረስ ብገዛእ ፍቓዶም እንታይ ጀሚሮም? ሰማዮም ዓጽዮሞ ማለት እዩ። እምቢ ኢሎም። እሺ ክፉት ተኾይኑ እምቢ ኸ ዕጹው ማለት እዩ። ዕጹው ተቢልካዮ ኸዓ ሶርስ ወይ ምንጪ ናይ ህይወት ነቲ ዓጺኻዮ ዘለኻ ሰማይ ስለ ዝበካ እንታይ ይኾን ኣሎ? ትቖርጾ ኣለኻ ማለት እዩ። ምክንያቱ ኣምላኽ ምሳኻ ኣሎ ማለት ህይወት እዩ ዘመንጩ። እግዚኣብሔር ፕረዘንስ ናቱ፣ ህላወ ናቱ ክመጽእ ከሎ እንታይ ይድበካ? ህይወት ይበካ፣ ሓይሊ ኣለዎ። ኣምላኽ ኣብ ዘለዎ እንታይ ይህብ? ህይወት። እግዚኣብሔር ቅርብ ተይሉ ናብ ሓደ ነገር እንታይ ድፍጠር ኣብኡ? ህይወት እዩ ድፍጠር። ሓቂ ዶ? ጎይታ የሱስ ክርስቶስ ሬሳ ክሓልፍ ከሎ ብጥቕኡ ተሓልፍ እንታይ ይኸውን? ይትስእ። ሓቂ ዶ? ሕሙም ኣብ ጥቕኡ ተሎ እንታይ ይኸውን? ይፍወስ፣ ይሓዊ። እዚ ንምንታይ ይኸውን ኣሎ? ከምዚ ኹን፣ ከምዚ ኹን ስለ ዝብል ኣይኮነን። ብባህርኡ፣ ኔቸሩ፣ ኣካላቱ፣ እቲ መንፈሳዊ ኣካሉ ናይ እግዚኣብሔር ወይ ናይ ጎይታ የሱስ ክርስቶስ እንታይ ዶ ምንጩ? ህይወት ዘወጽእ። ብባህሪኡ፣ ኔቸር እዩ። ሶ፣ ካብዚ ኣይትብላዕ። ናይ ብሓቂ እታ ገረብ ነይራ ድያ? እቲ ፍረ ነይሩ ድዩ? I don't know። ጽባሕ ንግሆ ጎይታ መጺኡ ምስ ወሰደና ክንርኢ ኢና። ኣብ ራእይ ዮሃንስ እውን ከምኡ ስለ ዝብለና። ነቲ ዝስዕር ካብታ ህይወት ትህብ ኦም ክበልዕ ክህቦ እየ ይብለና እዩ። ናይ ብሓቂ ክንበልዖ ዲና ንበልዖን? ደሓር ምስ ከድና ንርእዮ። ናይ ዳሕራይ ዓለም እዩ እሱ። ግን እንታይ ክምህር ደልዩ ኣብ ዘፍጥረት 2 ተልካ፣ ብዛዕባ ገረብ፣ ብዛዕባ ፍሩታ ኣይኮነን ዝዛረብ ዘሎ። ኣብዚ ከም ኣመንቲ ክንጥንቀቕ ዘለና፣ ኣፖሎጀቲክስ ክሰርሖ ከለኹም ጽባሕ ንግሆ ኣሜሪካ፣ ኤውሮጳ ኩሉ ሰብ ክኸይዱ ሓቂ ኣብዚ እውን ዝጸንሕ ኣሎ። ጽባሕ ንግሆ ግን ከም ናይ ሎም ኣይኮነን። ካብ ገረብ ኣይትብልዑ ስለ ዝበለና በሊዕና ኢና እዚ ኩሉ መጺኡ ተልኩሞም ዝሰምዓኩም ሰብ የለን። ሓንቲ ገረብ ሓንቲ ፍረ ስለ ዘይበልዐ ሰብስ ንዘለኣለም ካብ ኣምላኽ ክፍለ ሎጂካሊ እውን ኣክሰፕትድ ኣይኮነን፣ ቅቡል ኣይኮነን፣ ዝሰምዓካ የለን ማለት እዩ። ስለዚ ነቲ ስኻ ብድሕሪኡ ትሰብኮ ነገር እዝኒ የብሉን። ናትካ ወንጌል ንዑ እንታይ ሚቶሎጂ እዩ፣ ጽንጽዋይ እዩ፣ ባይታ እውን ኣይበካን እዩ። ስለዚ እንታይ ክምህር ደልዩ ተልኩም ብዛዕባ ገረብ ብዛዕባ ፍሩታ ኣይኮነን ዝዛረብ ዘሎ። ሓጢኣት ናብ ዓለም ኣተወ ማለት ሰብ ብስልጣኑ ኣብዚ መሬት እዚ እንታይ ክገብር ስልጣን ኣለዎ? መንፈሳዊ ዓለም ክዓይን ደይ ክዓይን መን እዩ ዝፈቅድ? እግዚኣብሔር ኣይኮነን፣ ሰብ እዩ። ምክንያቱ እንታይ ኢልዎ? ከም መልክዕና ከም ምስልና እንታይ ንፍጠር? ሰብ። ንብዘሎ ፍጥረት ዓለም ከ እንታይ ግበሩ? እንታይ ግበሩ? ይግዝኡ። እንታይ ማለት ይግዝኡ? ስልጣን ኣነ የብለይን። ንመን እበ ኣለኹ? ነዚ ሂበ ኣለኹ። ብዛዕባ እዛ ከባብ ዓለም ማለት እዩ። ብዛዕባ ካልእ እሱ ባዕሉ ኣለዎ። እዛ ዓለም እዚኣ ግን ድኾነ መንፈሳዊ ኣክቲቪቲ ተግባር ክፍጸም እንተኾይኑ መን እዩ በዓል ስልጣን? እሱ ሰብ እዩ ማለት እዩ። ሰብ እዩ። ስለዚ that's why ነዚ ክምህረና ደልዩ እዚ ናይ ገረብን ፍሩታን ኣምጺኦ ማለት እዩ። ንዑ ክምህር ደልዩ። እቲ ዋና ነገር ገረብን ፍረን ኣይኮነን። እቲ ዋና ነገር እንታይ እዩ? ስልጣን ወዲ ሰብ ምስ ተፈጥረ እንታይ ኣጓኒፉ እዩ ዝምህረካ። እንታይ ኣጓኒፉ? እሽን ሕራይን ብምባል ኣምላኽ ኣብ መሬት ክሰርሕ ክፈቅድ ስልጣን ዝተዋሃቦ ሰብ እቲ ስልጣኑ ተጠቒሙ እምቢ ኖኖን ኢሉ ማለት እዩ። እቲ እምብን ኖኖን ምባሉ ከዓ ነዚ ሰማይ እዚ ዕጹው ብምባሉ እቲ ህይወት ዝህብ ኣምላኽ ስለ ዘየለ ከዓ ሰብ እንታይ ክኸውን ጀሚሩ? ክመውት ጀሚሩ። ስለዚ ሕጊ ስለ ዘፍረሰ ኣይኮነን ዝመውት ዘሎ። እቲ ህይወት ዝህቦ ኣካል ኣትዩ ህይወት ንኸይህቦ ዓጽዎ ስለ ዝኾነ ማለት እዩ። እዚ እዩ ሓጢኣት ማለት። ፓወር ናትካ፣ ስልጣን ናትካ ተጠቒምካ መንፈሳዊ ነገር ዝግት ክተብሎ ከለኻ እዚ እዩ እቲ ሓጢኣት ዝበሃል። ናብ ዓለም ኣትዩ ማለት ኣብ ዓለም እምቢ ምባል ተለሚዱ ማለት እዩ። So ሮሜ 6:22። ዓስቢ ሓጢኣትሲ ሞት እዩ፣ ውህበት ጸጋ ኣምላኽ ግና ብክርስቶስ የሱስ ጎይታና ናይ ዘለኣለም ህይወት እዩ። ያ፣ ዓስቢ ሓጢኣት እንታይ እዩ? ሞት እዩ። ድሕሪኡ? ውህበት ጸጋ ኣምላኽ ግና ብክርስቶስ የሱስ ጎይታና ናይ ዘለኣለም ህይወት እዩ። ያ። ሕጂ ግና ካብ ሓጢኣት ሓራ ስለ ዝወጻኹም። ያ፣ ሓንሳብ። ሕጂ እዚ ክልተ ነገር ይዛረብ ኣሎ። ሓጢኣት ኢለኩም ኣለኹ። ማዕጾ ምኽፋት፣ ዝተኸፍተ ማዕጾ ምዕጻው ማለት እዩ። እምቢ ምባል ማለት እዩ። ዘይምእዛዝ እዩ። ሰብ ብዘይምእዛዝ እንታይ ገይሩ ኣሎ? ሰማይ ዓጽዩ። ሰማይ ዓጽዩ ማለት መለኮት ቀጻሊ ንፍጡራቱ ዝህቦ ህይወት ዝህብ ሓይሊ ንኸይቅጽል ዓጽዩ ኣሎ፣ ከልኪሉ፣ ተፈልዩ ማለት እዩ። ተቖሪጹ ኣሎ። ባይ ኔቸር የሱስ ክርስቶስ ኣምላኽ ስለ ዝኾነ ግን እንታይ ድህብ? ጎይታና የሱስ ክርስቶስ ግን እንታይ ኣሎ ኢሉ? ህይወት። ጸጋ ጎይታና የሱስ ክርስቶስ ኢሉ፣ ሓቂ? ህያብ። ጎይታና የሱስ ክርስቶስ ግን ኣምላኽ ስለ ዝኾነ ነዚ ህይወት እዚ ክህብ ተኾይኑ ናብቲ እሱ ዝፈጠሮ ዓለም ክምለስ ኣለዎ። ብኸመይ መገዲ ክንርእዮ ኢና ቀስ ኢልና። ስለዚ ብሰሪ ሓጢኣት ሰብ እንታይ ክኸውን ጀሚሩ? ክመውት። ዝመውት ዘሎ ከዓ ትእዛዝ ስለ ዘፍረሰ ኣይኮነን ዝመውት ዘሎ። ምንጪ ህይወቱ እንታይ ገይርዎ? ይዓጽዎ ስለ ዘሎ። መፍትሒ ናይዚ ኩሉ እግዚኣብሔር ደም ብምፍሳስ ንኣዳምን ንሄዋንን ደበሎ ኢልዎ ኣሎ። ደበሎ ዝብል ናይ ቀደም ናይ ትግርኛ ቃል ቆርበት ማለት እዩ። ናይ በጊዕ ወይ ናይ ጤል ቆርበት እንታይ ይበሃል ነይሩ ቀደም? ደበሎ። ብእንግሊሽ ከዓ ኣኒማል ስኪን ኢልዎ ኣሎ። ካበይ ምፅኦ እዚ ደበሎ፣ እዚ ኣኒማል ስኪን? ኣኒማል ስኪን ወይ ከዓ ደበሎ ዝብል ዘሎ እግዚኣብሔር ረኣዩኒ ሓርድ ኣለኹ፣ ረኣዩኒ ከምዚ ገይረ ኣይጨንቆን እዩ። ኣብኣ ከሎ ጥራይ እንታይ ክገብር ይኽእል እዩ? ደም ፍጥር ኣቢሉ ሲ በቲ ዝፈጠሮ ደም ገይሩ ወይ በቲ ዝፈጠሮ ቆርበት ገይሩ፣ እቲ ቆርበት ተመሲሉ ዘሎ ክድን ከብሎም ይኽእል እዩ። ሓቂ ዶ? ነቲ ዳሕራይ ግዜ ንዘለኣለም ብሰሪ ኣዳም ደቂ ሰባት ምስ ኣምላኽ ዝነበሮም ሪሌሽንሽፕ ዝተዓጽወ በርን ደገን ክኸፍቶ መታን እንታይ ክገብር ኣለዎ? ካልእ ናይ ሰውነት ናይ ሰብ ደበሎ ዘለዎ ሰብ ክህሉ ኣለዎ። ደሙ ኸ እንታይ ክኾን ኣለዎ? ቅዱስ ንጹህ ክኾን ኣለዎ። ስለዚ እዚ ከማልእ ዝኽእል ከ መላእኽቲ ኣየማልእዎን እዩ። መላእኽቲ እንታይ ኣለዎም? ኣበር ኣለዎም። ልክዕ ከም ሰብ መላእኽቲ ኸ እንታይ ኣለዎም? ድኻም ኣለዎም። ስለዚ ነዚ ፍጹም ደበሎ ስጋ ተኸዲኑ ቅዱስ ዝኾነ ንጹህ ዝኾነ ደም ተሸኪሙ ነቲ ፍጥረት ክዓርቕ ድኽእል ኣካል የድሊ። መን ኮይኑ ክመጽእ እሱ? ክርስቶስ ማለት እዩ። ሶ እግዚኣብሔር ደበሎ ከደኖም ይብል። እዚ ኣብ ዘፍጥረት 3:21 ኣለኩም። ካልእ ኣቤል፣ ኣቤል እግዚኣብሔር ዝቕበሎ ግቡእ መስዋእቲ ደም ኣቕሪቡ። ሓቂ ዶ? ዘፍጥረት ምዕራፍ 4 ከምዚ ንሓስቦ ከምዚ ኣብ ስእሊ ዘርእዩና፣ ቆጽሊ ዝተኸድኑ ኣዳምን ሄዋንን ከምኡ ኣይኮነን ዝብል ኣሎ። ኣብቲ መንፈሳዊ ዓለም ዕርቃን ዝበሃል ነገር ኣሎ። ዕርቃኖም እንታይ ገይርዎ? ሸፊንዎ ማለት እዩ። ናይ እንስሳ ደም ገይሩ ባዕሉ ሸፊንዎ። ስለዚ ናይ መጀመርያ ዝተኸስተነት በጊዕ ወይ ከዓ ዝተሓረደት በጊዕ መን እዩ ሓሪድዋ ማለት እዩ? መን እዩ ሓሪድዋ? እግዚኣብሔር። ኣብ ኢሳያስ እንታይ ኢሉ? ንክርስቶስ ቀዘፎ ምሽ ኢልዎ? ኣቦኡ ባዕሉ እንታይ ገይርዎ? ቀዚፎ ኢሉ። ክርስቶስ ቅድሚ ምቕዛፉ ግን እግዚኣብሔር ኣቐዲሙ ዝቐዘፎ ካልእ ኣካል ኣሎ። በጊዕ ኣላ ማለት እዩ። ንኣዳምን ሄዋንን ደማ ዝተጠቕመላ ማለት እዩ። ነዚ ቀዳማይ ዝተሰውአ ነገር እንታይ እዩ? መን እዩ ሰዊእዎ? እግዚኣብሔር። ጤል ዳ በጊዕ ጽባሕ ንግሆ ክንሓቶ ኢና ማለት እዩ። ግን እንታይ ተፈጺሙ እዩ? መስዋእቲ። ሶ እዚ ኢለ ብዙሕ ኣብቲ ናይ እንስሳት ደም ኣይክኸይድን፣ ንእሽተይ ንእሽተይ ጥራይ ክትንክፎ እየ። ካልእ ኣብ መጽሓፍ ቅዱስና ደም እንስሳት ኣበይ ንረክብ ተልና፣ ዘጸኣት 12 ኣሎ፣ ኣብ ገዛ ኣንብብዎ። ዘጸኣት 12 ሓቂ ፋሲካ ኢልና ነብዕሎ ማለት እዩ። ፋሲካ ክንብል ከለና እንታይ ማለት እዩ ፋሲካ? ስጋ ዝሕረደሉ ማለት እዩ። ፋሲካ ግእዝ እዩ ሓቂ? ፋሲካ፣ ኣፋስጋ ኣቐዲምካ ተዳልዎ መስዋእቲ ማለት እዩ። ፋሲካ ኢልና ነብዕሎ ኣብ ኣይሁዳውያን እዩ ጀሚሩ እዚ። ብየሱስ ክርስቶስ ድሒሩ ከምቲ ኣቐዲሙ ምሽ በጊዕ ሓሪዱ ምሽ ብደም ገይሩ ሸፊንዎም ኣዳምን ሄዋንን፣ ደሓር ከዓ መሊሱ ብየሱስ ክርስቶስ ገይሩ ዝገብሮ ኪዳን ናይ እንታይ ሕጂ ተመሳሳሊ ናይ ደም ክፍጽም ኢሉ እንታይ ገይሮም? ፋሲካ ግበሩ ኢልዎም። ቅድሚ ምውጻእኩም እንታይ ግበሩ? ደም ጌርኩም ኣፍ ደጊኹም ሸፍንዎ እሞ ብኡ ክሓልፍ ከለኹ እንታይ ክገብረኩም እየ? ክዘለኩም እየ ኢልዎም። እቲ ዝቐዝፍ መልኣኽ ክሓልፍ ከሎ እንታይ ክገብረኩም እየ? ክዘለኩም እየ ኢሉ። ንምንታይ ዝዘልል ዘሎ? ህዝቡ ምዃኑ ጠፊኦሞ ድዮም? ንሕና ኣይሁድ ኢና ኢሎም ደም ምግባር የድልዮም? ፈልጥ እዩ፣ ኣምላኽ እዩ። እንታይ ግን የድልዮ ብግዴታ? ብናይ ሕጊ እግዚኣብሔር ባዕሉ፣ ሕጉ ንእግዚኣብሔር ባዕሉ ይገዝኦ እዩ። ብሕጉ መሰረት ደም ክህሉ ኣለዎ ንምትዕራቕ። ስለዚ ነቲ ደም እንታይ ክገብሮ ኣለዎ? ክሪኦ ኣለዎ። ነቲ ደም ርእየ እንታይ ክገብረኩም እየ? ክሰግረኩም እየ ኢሉ። ነቲኦም ግን ደም ስለ ዘይብሎም ክቐዝፎም እየ ኢሉ። ከምኡ ኢሎም ክሰርሑ ከለዉ ንርኢ። እዚ ከዓ ነቲ ብክርስቶስ ዝግበር ፈርሻዶ ወይ ከዓ ጽላሎት ማለት እዩ፣ ትንቢት ዘርእየና እዩ እዚ። ሶ እሱ ኣብ ገዛ ኣንብብዎ፣ ዘጸኣት 12 ኣለኩም። ካልእ ገደብ ከም ዘለዎ ደም እንስሳ ከዓ መን ይዛረብ? ጸሓፊ ዕብራውያን። ጸሓፊ ዕብራውያን መን እዩ? ኣይንፈልጦን ኢና። We don't know። ምክንያቱ ናይ ብዙሓት ጸሓፍቲ ባህሪ ስለ ዘለዎ። ግን እንታይ ኢሉ? ደም እንስሳት እንታይ ኣለዎ? ገደብ ኣለዎ። ደም ኣርሑን ከምኡ ኢሉ ምሽ? እንታይ ኣይኮንን ኢሉ? እኹል ኣይኮነን፣ ብቑዕ ኣይኮነን። ሓጢኣት ክገብር ኣይክእልን። ስርየት ሓጢኣት ከምጽእ ኣይክእልን። ይሽፍን ደኣ እዩ እምበር ኣይሰርይን እዩ፣ ኣየጽርን እዩ ይብል። እዚ ኣብ ዕብራውያን ምዕራፍ 10 ኣለኩም፣ ብፍላይ ከዓ ጥቕሲ 4። ራብዓይ ሓይሊ ደም ጎይታ የሱስ። ናብ ጎይታ የሱስ ክኣቱ ስለ ዝደሊ እየ ድጎይ ዘለኹ። ብዙሕ ኣብኡ ክበሃል ዝኽእል ነገር ኣሎ። ግን ቀንዲ ናተይ ምርጫይ ካልእ ዓቢ ነገር ስለ ዘሎ እዩ። ኦኬ? ሶ ደም የሱስ ቅድሚ ምእታዊ ኣብ ከባቢና ዘሎ ኣብነት ከምጸልኩም ኢለኩም ነይረ። ጠንቆልቲ ብምንታይ ይጥቀሙ መስዋእቲ ክገብሩ ተኾይኖም? ኣይ ሚን ርክብ ክገብሩ ተኾይኖም ምስ መናፍስቲ እንታይ ይጥቀሙ? ሃ? እንታይ ይጥቀሙ? እስካ ተዓዊትኩም ንገሩኒ። ስለዚ ደም ርኹስ ድዩ? ደም ርኹስ ድዩ? ደም እንታይ እዩ? ቅዱስ እዩ ማለት እዩ። ዋላ ናይ እንስሳት ፍሉይ እዩ። ደም እጥቀሙ። ምናልባት ኣብ ከባቢኹም ትፈልጦ ክህሉ ይኽእል እዩ። ኣብ ዝዓበኹምሉ፣ ኣብ ደለኹም። ጎረቤተይ ሓንቲ ከምኡ ነይራ፣ ቀልጥፍ ኢለ እዚኣ ክውዳእ እየ። ገዛናን ገዛን ፊት ንፊት እዩ፣ ንረአ ኢና። ዋላ ድፈላለ ነገር ሃሉ። እንታይ ትገብር? ኣውደ ዓመት፣ ኣውደ ዓመት ጸሊም በጊዕ ተምጽእ። ጸሊም። ዓይኑን ስኑን ጥራይ ጻዕዳ ማለት እዩ። እቺ ተምጽኦ። ገዛና ኸኣ ድኳን ኣሎ። ድኳን ከኣ መን እዩ ዝሕሉ? ኣነ እየ። እቲ እንታይ ይፍጸም ኣሎ ይርእየ ማለት እዩ። ሶ እንታይ ትገብር? ጠባሓ ይመጽእ፣ ይጠብሖ ምሽ? እግሩን ተኣሲሩ ኣሎ፣ ዝርባዕቲ እግሩ፣ ኣሓውሩ። ክሰሓግ ከሎ፣ ልክዕ እቲ ደም ክወጽእ ከሎ፣ ንእሽተይ ጅምር ኣቢሉ ምፍሳስ ክጅምር ከሎ፣ ጎቲትካ እትዎ ትብሎ። ይርእዮ ኣለኹ ብዓይኒ፣ ኣነ ባዕለይ። ጎቲቱ እትዎ። ኣብ ፍርቂ ሰዓት ገለ እንታይ ተኻይዱ፣ እንታይ መስዋእቲ ተኻይዱ፣ ካልእ ዓለም እዩ እሱ። ወጺኡ። ክወጽእ ከሎ፣ እንዳተሰሓገ ዝኣተወ በጊዕ ሞይቱ እዩ ዝወጽእ። እንታይ ኣሎ እዩ ማለት እዩ? ዝተሰርሐ ስራሕ ኣሎ ማለት እዩ። ሽዑ ሓደ መዓልቲ ምስ በዝሐና፣ ሽዑ ይዝከረኒ፣ ብጎይታ ንእሽተይ ነይረ፣ ቅድሚ 20 ዓመት እዩ እዚ። ሓፍተይ፣ ዓባይ ሓፍተይ ሓታ ነይረ። ንምንታይ ሓደ ጸሊም በጊዕ ተምጽእ? ካልኣይ ነገር ንምንታይ ከይሞተ ከሎ ተእትዎ? ሳልሳይ ነገር ከኣ ኣውጺኡ እዩ ኩሉ ድወዳድኦ። ካንሸሎ የብላ እንታ ሰበይቲ። ከም ናህና ኣይነበራን ካንሸሎ። እንታይ ኢላትኒ ሓፍተይ ትፈልጡ ዲኹም? እዚ ደሓን ንዓኻ ንእሽተይ እንዲኻ ኣይትፈልጦን ኢኻ። እዚ እንታይ ዝበሃል ኢላትኒ? ምጅላጥ ይበሃል ኢላትኒ። ኣነ ይፈልጦን እየ። እንታይ ማለት እዩ ምጅላጥ ኢለያ። ቆልዓ ኢኻ ግን ደሓን ከምዚ ባህሊ እዩ። ንዓ ደስ ክብላ እያ ትገብሮ። ከይስንብድ ኢለያ። ነጋንንቲ ከም ትገብሮ ትፈልጥ እያ እሳ ማለት እዩ። ሪኽሞ ስራሕ ኣለዎ። እታ ሰበይቲ ከምኡ ክትገብር ከለኻ ዝግበር ብዙሕ ነገራት ኣብ ህይወታ ርኢ ነይረ ማለት እዩ። ብዙሕ ሰሊ ትረክብ፣ ገለ ትረክብ፣ ብዙሕ ነገር። ሕጂ ናብኡ ኢና ኣቱን። ስለዚ ደም እንታይ ኣለዎ እዩ? ሓይሊ ኣለዎ። ኦኬ፣ ጠንቆልቲ ከምኡ። ጠንቆልቲ በሉ፣ ሙርተኛ በሉ፣ ገለ በሉ፣ ገለ በሉ፣ ዲቪኒቲ ዝሰርሕ ሰብ፣ ጥንቆላ ዝሰርሕ ሰብ፣ ኩሉ እንታይ ይጥቀም? ዋና ኣፍ ደገ ናይ ሰማይ ዝኸፍት እንታይ ኢለኩም ዓንቶይ? ደም። ብዘይ ደም ወላ ሓንቲ ክገብሩ ኣይክእሉን እዮም። ወላ እግዚኣብሔር እንታይ ኢልና ኣሎ ዕብራውያን? ኣስታት ኩሉ ብምንታይ ይጸሪ? ብደም። ኤኒቲንግ፣ ዝኾነ ኮኔክሽን ኣብ መንጎ ኣምላኽን ፍጡራቱን ክህሉ እንተኾይኑ እንታይ ክህልው ኣለዎ? ደም ክህሉ ኣለዎ። ወላ ንኣምላኽ ብርእሱ፣ ንዓንዲ ርእሱ። መናፍስቲ ዋላ ገዲፍካ ማለት እዩ። ዋና ነገር እዩ። ስለዚ ናብ ጎይታና የሱስ ክርስቶስ ምስ መጸና፣ ጴጥሮስ ኣብ ቀዳማይ ጴጥሮስ 1:18 ክሳብ 19 ኣብ ገዛኹም ኣንብብዎ። እንታይ ኢልዎ ኣሎ? ሓደ ደም የሱስ ፍሉይ ምዃኑ እዩ ዘርእየና ጴጥሮስ። እንታይ ኢሉ ኣብኡ ይጽውዖ? የሱስ ሓጢኣት ዝበሃል ኣይነበሮን። ዓይነቱ ምስሊ እዩ ዝበና። ሓጢኣት ንጹህ ደም ኢልዎ ምሽ? ዕጣር ኣበር ዘይብሉ ጽሩይ ደም ኢሉ። ቀሊል ደም ኣይኮነን ማለት እዩ። ኣምላኽ ክሪኦ ከሎ ጽሩይ፣ ንጹህ፣ ሙሉእ፣ ፍጹም ሰብ ነይሩ። እቲ ደም ክፈስስ ተኾይኑ፣ ንሰብ ተኾይኑ፣ ካብ ሰብ ክፈስስ ኣለዎ። ንሰብ ካብ እንስሳ ክፈስስ ተኾይኑ እንታይ እዩ? ጎደሎ እዩ። ስለዚ ካብ ሰብ ንሰብ ክፈስስ ተኾይኑ ከዓ ሰብ ኮይኑ ክመጽእ ዘለዎ ወይ መልኣኽ ክኾን ኣለዎ ወይ እግዚኣብሔር ክኾን ኣለዎ። መልኣኽ ናብ ሰብ፣ ስጋ ሰብ ለቢሱ ከይመጽእ ከዓ መልኣኽ ንርእሱ እንታይ እዩ? ኣበር ኣለዎ። ስለዚ ኣበር ዘይብሉ መን ጥራይ እዩ? እሱ ባዕሉ ማለት እዩ። እሱ ባዕሉ ክመጽእ ኣለዎ። ስለዚ ስጋ ለቢሱ መጺኡ። ከምዚ እዩ ዋጋ ደም ናይ ክርስቶስ ይብል ጴጥሮስ ማለት እዩ። እዚ ኣብ ቀዳማይ ጴጥሮስ ምዕራፍ 1 ኣለኩም፣ ኣንብቦ ኣብ ገዛ። ስለዚ ደም የሱስ እንታይ ከም ዝርከብ ገይሩ፣ እንታይ ኣክሰስ ሂቡና፣ እንታይ ኣፍ ደገ ሂቡና እንተ ኢሉ፣ ዕብራውያን 9:21 22 ዝዓንተወ ዝበልኩ እያ። ኩሉ ሓጢኣት እንታይ ከም ዝጸሪ ይዛረብ? ሓጢኣት ኢለኩም ኣለኹ፣ ዝርምሰስ ነገር ኣይኮነን። እምቢታ እዩ፣ እምቢ ማለት እዩ። እምቢ ማለት ዝዕረየሉ፣ ሰብ እምቢ ኢሉ ኣንፈቱ ዝጠወየሉ ነገር ናብ ቦትኡ ተመሊሱ ምስቲ ምንጭን ኣፍ ደገን ህይወቱ ዝኾነ ክራኸብ ተኾይኑ እንታይ የድልዮ? ዘጽሪ፣ ዘራኽብ ብሪጅ የድልዮ። ንሱ ኸኣ እንታይ እዩ? ደም ኢሉ። ኦኬ? ኣስታት ኩሉ እንታይ እዩ? ብደም ይጸሪ፣ ይዕረ፣ ይጥዒ፣ ርክብ ይረክብ ማለት እዩ። ሶ፣ እንታይ ኣለዎ? ሕድገት ሓጢኣት፣ ፎርጊቭነስ። ምሕረት ገይረ ክብል ከሎ እግዚኣብሔር ኣቦ፣ ከም ፈራዲ መጠን ምሕረት ገይረ ክብል ከሎ ንመን እዩ ዝርኢ? ደም ይርኢ። ንየሱስ እውን ኣይኮነን ዝሪኦ፣ ንደም የሱስ እዩ ዝርኢ። ደሙ እዩ ዝሪኦ። ንየሱስ ተሪእዎ እሞ ብጽድቂ ናይ የሱስ ገይሩ ንዓና ክጥምተና ተኾይኑ ክቐጽፈና እዩ። ደም ናይ የሱስ እዩ ዝርኢ። ኣነ ጻድቕ እየ፣ ንጹህ እየ፣ ፍጹም ኣምላኽ እየ፣ ፍጹም ሰብ እየ። ደም ናተይ ግን ናበይ እትየ ኣለኹ? ናብቶም ዝተፈርዱ ሰዲደ ኣለኹ ኢልዎ። ስለዚ የሱስ ኣብዚ ደም ማለት ከዓ ህይወት ኢልና ዓንቱ ሓቂ ነፍሲ እዩ። ነፍሰይ ናብኦም ሰዲደዮ፣ ህይወተይ ናብኦም ሰዲደዮ ተይሉ እግዚኣብሔር ክፈርዶ ኮነ ክጸባጸቦ ዘለዎ ህይወት ስለ ዝኾነ ህይወት ናይ የሱስ ኣብ መን እዩ ዝደልዮ? ኣብቲ ዝፈሰሰ እዩ ዝደልዮ ማለት እዩ። ደም ናይ እንስሳ ካብኡ ክደልዮ እምሽ ኢሉ ህይወቱ ኣብኡ ስለ ዘሎ ደም እንስሳ ከይትበልዕ ህይወቱ ክደልዮ እየ ኣነ እሞ ክሓተካ ኢሉ። ስለዚ ደሙ ህይወቱ ናይ የሱስ ክርስቶስ ከዓ ኣብቲ ዝተሰውአ መስቀል እዩ ዝጥምት። ዳትስ ዋይ ኣቦ ናብ መስቀል እዩ ዝጥምት ንብል ማለት እዩ። ኣብ መስቀል እንታይ ኣሎ? ደም ኣሎ ማለት እዩ። ሶ ነዚ ዝኣክል ክሳዕ ክንደይ እዩ ደም የሱስ ክርስቶስ ሓጢኣት ደንጽሃና? ቀዳማይ ዮሃንስ 1:7 ኣንብብዎ ኣብ ገዛ። ካልእ ደም የሱስ ጽድቅን ሰላምን ምስ እግዚኣብሔር ከም ዝህልው ይገብር። እዚ ረብሓታት እዩ። ሮሜ ምዕራፍ 5 ጥቕሲ 9 ኣለኩም እዚ። ካልእ ደም የሱስ መንፈሳዊ ባርነት፣ ሰይጣናዊ ስልጣን፣ መርገም፣ ሓጢኣት እንታይ ይገብር? ይሰብር። እዚ ኣብ ኤፌሶን ምዕራፍ 1 ኣለኩም፣ ብፍላይ ጥቕሲ 7። ካልእ ደም የሱስ ኣቦ ልዕሊ ሰይጣን ዓወት፣ ኣብ ልዕሊ ኣባ፣ ደም የሱስ ኣብ ልዕሊ ሰይጣን ዓወት የምጽእ። ራእይ ዮሃንስ ምዕራፍ 12 ኣለኩም፣ ጥቕሲ 11 ኣንብቦ። ብቓል ምስክሮምን ብደም እቲ ገንሸልን ሰዓርዎ ኢሉ። ነፍሶም ከዓ ክሳዕ ህይወት ኣየፍቀርዋን ኢሉ። ሓቂ? ስለዚ ንሕና ክንዋጋእ ከለና ምስ መናፍስቲ ኣብ ኣየራት ኢሉ ምሽ ኤፌሶን፣ ምስ መናፍስቲ ክንቃለስ ከለና እንታይ ሒዝና ኢና ንቃለስ? ቃልን ደምን ሒዝና ኢና ንዋጋእ ማለት እዩ። ኦኬ፣ ሓምሻይ፣ ደም የሱስ ኣብ መዓልታዊ ህይወትና እንታይ ይጠቕመና? ኣፕሊኬሽን። እዚ ኣፕሊኬሽን ርኤ ቅልጥፍ ኢለ ከዓ ናይ ዩካሪስት ትንክፍ ኣቢለ ክንውድእ ኢና። ኣብ መዓልታዊ ህይወትካ ደም እንታይ ይጠቕመካ? ካባና ንላዕሊ ደም ንጥቀመሉ ኢለኩም ዓንተ ወይ? ጠንቆልቲ፣ ኣምለኽቲ ጣዖት፣ ደገምቲ። ሓቂ? ካባና ንላዕሊ እሶም ዝጥቀምሉ። ኣክቹዋሊ እሶም ዝጥቀምሉ ደም፣ ደም የሱስ ኣይኮነን፣ ደም እንስሳ እዮም ዝጥቀሙ። እቲ ኣብ ብሉይ ኪዳን ስርሑ ወዲ እዩ፣ ትርጉም የብሉን፣ ረብሓ የብሉን ዝተባህለ ደም ክሳብ ሕጂ ይጥቀሙ ኣለዉ። ግን ራእዮም ኣብ ገዛውትና ኣብዚ ኣዲስ ኣበባ ዘለዉ ክንደይ ጠንቆልቲ ኣለዉ፣ ካብ ዓዙና ዝውዕል ዘሎ ማለት እዩ። ኣይርዳእን፣ የብዓዝዙን፣ ይድቅስ ሳምታይምስ። ዝኾነ ነገር መፂኡ ፍትፅዕን ክብለኒ ከሎ ይብል። ወላ ባይብልካ ከተንብበሉ ዘይትኽእል ነገር። ምንም ኣይትንክፈኒ፣ ግን እንታይ ገብረኒ? ሰማያተይ ይዓፅወለይ። እንታይ ገብሩ ኣለዉ ማለት እዩ? ይድክሩ ኣለዉ ማለት እዩ። በዚ ደም ኣፍሲሶም፣ በዚ ከበሮ እንዳሃረሙ ዕጣን ገይሮም እንታይ ገብሩ ኣለዉ? ሰማይ ይኸፍቱ ኣለዉ። ናቶም ሰማይ ይኸፍቱ ማለት እዩ። ስለዚ ናቶም ናይ ኣጋንንትን ናይ መዓሙቕን ስራሕ ክስራሕ ከሎ፣ ንሕና እቶም ኣመንቲ ኸ እንታይ ገብረና? ንዓና ኸ የደቅሰና ማለት እዩ። እሶም ክሰርሑና፣ ንሕና እንታይ ገብረና? ንድቅስ። ንሕና ናብ ደም ክርስቶስን ናብ ቃሉን ክንመጽእ ከለና ኸ እንታይ ይኸውን? ንሶም ይድቅሱ፣ ንሕና ንበራበር ማለት እዩ። ትበራረ ኢኻ ማለት እዩ። ስለዚ ኣብዚ ሰማይ ዘሎ ሰማይ ናይ መሓዝ ቦታ ንኽልቲኡ ዝምልከት። ንበይንና ከይመስለኩም። ንበይንና ገና እዩ። ጎይታ የሱስ ክርስቶስ ምስ መጽአ ኩሉ ንበይንና ክኸውን። ሕጂ ንኽልቴና እዩ። እቲ ዝነቕሐ፣ ቀዲሙ ዝነቕሐ፣ ቀዲሙ ይሕዝ። ከማይ ሕጂ። That's why ኢና ንዋጋእ፣ ንጸሊ። ወላ ፓስተር ቴዲ ምሽ ከምኡ የጸለየና ኩሉ ግዜ። ጸልዩ፣ ናይ ጸሎት ሰውራ ብውግእ ኩሉ ዝርከብ ይብለና ዶ? ምርዳእ ኣብይና ክሳብ ንሓርቕ ዶ ይኸውን? እዚ ስለ ዝርድኦ እዩ። ቦታ ተዘይሒዝካ መን ይሕዞ እቲ ቦታኻ? ካልእ ዝሕዞ ኣሎ ማለት እዩ። ኣጋንንቲ መናፍስቲ መጺኦም ኣይኮኑን ቦታኻ ክሕዝዎ። ከማኻ ስጋ ዝለበሱ ማዕሬኻ ስልጣን ዘለዎም ኣብዚ መሬት ኣብ ዘለዉ ሰባት ማለት እዩ። እዛ መሬት ክሳብ ጎይታ የሱስ ክርስቶስ ዝመጽእ፣ ክሳብ መጨረሻ ፍርዲ ዝፈርድ ብማዕረ እያ ንኹላትና ትብጽሓና። እዚ ፍለጡ። ስለዚ ዝኾነ ነገር ኣብ መሬት ዘጓንፍ መንፈሳዊ ተግባር ከዓ፣ ዝኾነ ስጋዊ ተግባር፣ ዝኾነ ፍጻሜ ኣብ ህይወት ሰብ ከዓ ብመን እዩ ዝቕለስ? ብኣገልገልቲ መናፍስቲ። ወይ ጠንቆልቲ ኣለዉ በዚ፣ ወይ ከዓ በዚ እስኻ ኣለኻ ማለት እዩ። እሶም በዚ ተበርቲዑ፣ እስኻ ተዕጸይኻ፣ እስኻ ተበርቲዕኻ ኸ። ስለዚ እንታይ ማለት እዩ? ክንፈርሕ ኣይኮነን። ወይ ህይወትና ይወስዱልና፣ ወይ በረኸትና ይዕጾ፣ ምንም ኣይገብሩን እዮም። ክንዓዮ ድግባእ ዕዮና ግን እንታይ ይኸውን? ብሰሮም ይዳፋነቕ ማለት እዩ። ይዕንቅፉና ማለት እዩ። ካልእ ትረፍ ቤተሰብኩም ረኣይዎ፣ ቤተሰብና ኣነ ሓዊስካ። እስኻ ብጎይታ ኣለኻ፣ ጸገም የለን፣ ተባሪኽካ፣ ድሒንካ፣ ትሕጎስ፣ ትዘልል፣ ኩሉ ኣለካ። መንፈስ ቅዱስ ምሳኻ እዩ፣ ኤቭሪቲንግ። ክንደይ ነገር ክጭነቑ፣ ክሳቐዩ ኣይትርእይዎምን ብመናፍስቲ? ቃል ኣምላኽ ግን እንታይ ድብል? "ንስኻ ምእመን፣ ንስኻን ቤትካን ክትድሕኑ ኢኹም" ንብል። ብኣንጻሩ ብዓይንና ክንርኢ ከለና ግን፣ ንስኻ ድሒንካ ኩሉ በረኸት ኣለካ፣ ሰማይካ ክፉት እዩ። ኣሕዋትካ፣ ኣቦኻ፣ ኣዴኻ፣ ኣዝማድካ ብጎይታ ዘይኮኑ ግን እንታይ ከም ዘሳቐይዎም ገዛኹም ኬድኩም ረኣይዎም። ገለ ሕቑኡ እተሓዝ፣ ገለ መርዘን ኣለዎ ዲሓዊ፣ ገለ ሕማም የብልካን ተባሂሉ ፍኖ፣ ገለ ገለ ኸውን። ኣብ ገለ ቤተሰብ ትኸይድ ፍጹም ውላድ ዕጾ። ኣብ ገለ ቤተሰብ ትኸይድ ገለ፣ ኣብ ገለ ሰብ ደይሓልፈሎም ኩሉ ግዜ ደስካሕክሕ ድኽነት ጥራይ። ፕሮስፐሪቲ ኮንኩን ዝሰብኽ ዘለኹ። ባህር ናይ ሰብ ዝረአ እየ ዝነግረኩም ዘለኹ። በቃ ጠቕላላስ ህይወቶም ክልወጥ ዘይክእል በቃ። ዕድሚኦም ብኸንቱ ሓልፍ። ኣብ ገሊኡ ትሪኢኻ ደቀን ስቕ ኢሎም ይሞትወን። ክዓብዩ ከለዉ ሙት። ኣብ ገሊኡ ከዓ ትምህርቶም ገሊኦም ኣብ ጽቡቕ ደረጃ ክበጽሑ እናተባህሉ ቅዝፍ ይብሉ። ካበይ መጺኡ እዚ? ዝስራሕ ነገር ኣሎ። ማዕሬና ስልጣን ኣብዛ መሬት ዘለዎም ሰባት ኣለዉ። ከምቲ ንሳቶም ደም እንስሳት ተጠቒሞም ነዚ ዝቆጻጸርዎን ደዓይሉን ዘለዉ ኣብ ቤተሰብና ከይተረፈ፣ ንሕና ከዓ ደም የሱስ ክርስቶስ ተጠቒምና እንታይ ክንገብር ኣለና? ምርኮ ክንመልስ ኣለና ማለት እዩ። ኦኬ? ስለዚ ቀልጢፍና ንእሽተይ ከባቢ 5 ደቂቕ ክንጽሊ ኢና፣ ክነፍርስ ኢና። That's why ዘሎ ዘለኹ እንዳጎየኹ ድኸይድ ዘለኹ። ብዙሕ ዝበሃል ነገር ኣሎ ማለት እዩ። ሶ ዩካሪስት ኢለ እዚኣ ትምህርቲ ወዲኤ ናብ ጸሎት ክንኣቱ ኢና። ሕራይ? ምስ ፓስተራትና ኮይንና ሓደ 10 ደቂቕ ድዩ 15 ደቂቕ ክንጽሊ ኢና። ድፍረስ ክነፍርስ ኢና ማለት እዩ። ዝተወስደ ክንመልስ ኢና። ኦኬ? ድልዋት ዲኹም? ስለዚ ሎማዓንቲ ቃል ሰሚዕካ ምኻድ ጥራይ ዘይኮነ፣ ስልጣንካ ተጠቒምካ ምዕያይ ከድልየና እዩ። ተዳለዉ። ልብኹም ሓንጎልኩም ኣዳልዎ። ኦኬ፣ ድራር ጎይታ ዩካሪስት። ዩካሪስት ወይ ከዓ ድራር ጎይታ ኣብ በበይኑ ሃይማኖት በበይኑ ኣተራጉማ ኣለዎ። ቴዎሎጂካሊ፣ ሄርሜኔቲካሊ ኣፈታትሓ ናይ ዩካሪስት ወይ ከዓ ደም ጎይታና የሱስ ክርስቶስ ድራር ጎይታ ምውሳድ ኣብ በበይኑ በበይኑ እዩ። ሕጂ ናይቶም ካልኦት ኣይምህርን እየ፣ ግዜ የለን። ናህና ኣብዚ ናህና ዶክትሪንና ናይ ቸርችና እዩ ክመጽእ ማለት እዩ። ደምን ስጋን ጎይታና የሱስ ክርስቶስ ንዓና ንምንታይ ተዋሂብና? ንምንታይ ንወስዶ? ደምን ስጋን ጎይታና የሱስ ክርስቶስ ኣብ ማሕበርና ንምንታይ ንወስዶ? ንምንታይ መዘከርታ? ኣቤት? ደምን ስጋን ክርስቶስ ኢልኩም ብእምነት እትወስዶ ዘለኹም እንታይ ትነግሩ ኣለኹም? ሞቱ ትነግሩ ኣለኹም። ስለዚ ሞቱን ትንሳኤን ትነግሩ ኣለኹም። ጽባሕ ንግሆ ደምን ስጋን ጎይታና የሱስ ክርስቶስ ምብላዕ ነቋርጸሉ ምዝካር ዘየድልየና መዓስ እዩ? በዓሉ ምስ መጸ ማለት እዩ። መዘከርታ ትገብሮ ነገር እንታይ እዩ? ምሳኻ ጽቡቕ ግዜ ዘሕለፈ፣ ሓቂ ዶ? ትፈትዎ ነገር ጽቡቕ ግዜ ዘሕለፈ ሰብ እንታይ ትገብር? መዘከርትኡ የድልየካ። ሓቂ እየ ምሽ? ኣብ ገዛኹም ስእሊ የብልኩምን ናይ ትፈትውዎ ሰብ? ብንእሽተኹም ምሳኹም በቃ ንህይወትኩም ገለ ነገር ዝገበረላ ሰብ፣ ወላ ሕጂ ገለ መስዋእቲ ተሰዊእልኩም ድኸለ ቢያንስ ቢያንስ ናይ ማማኹም ስእሊ ኣብ ገዛኹም ኣለኩም። እስከ ናይ ኣደይ ስእሊ ኣብ ገዛ የብለይን ድብል ኣሎ እዚ? ከምኡ እንተ ኢልኩም ክንጽልየልኩም ኢና። ወይ ፍቕሪ ኣዴኹም ኣይተረድአኩምን ወይ ከዓ ማማኹም ምሳኹም ግዜ ኣይሕለፈትን ማለት እዩ። ሶ መዘከርታ የድልየካ። መዘከርታ ንዓና ኸ የድልየና። ንምንታይ? ሰብ ስለ ዝኾንና። ማይንድ ወይ ከዓ ኮንሽስነስ ናይ ሰብ ረሳዓ እዩ። ይርስዕ እዚ። ብጣዕሚ ዝርስዕ። ካባና AI ይሓይሽ ክገርመኩም። ያ፣ ቅድሚ ክልተ ወርሒ ደንበብካዮ ኣይዝክሮን ኢኻ። ንሓደ AI መጺኻ፣ ብፍላይ ሕጂ እዚ ጀነራል AI ብፍላይ ተኻ ኮይኑ ኸዓ፣ ቅድሚ ክልተ ወርሒ ከም ዝሰርሕ ብከምዚ ሓሳባት ኢልካዮ፣ ቦግ ኣቢሉ ዕለትን ሰዓትን ዘቐምጠልካ። ካባና እሱ ሓይሽ። ናትና ፍጥረት ከሎ ማለት እዩ። ሶ እንታይ የድልየካ? መዘከርታ። ማሕበር ኣምላኽ ደምን ስጋን ጎይታ ክትሰርዕ ከላ፣ እንታይ ተዳሉ ኣላ? መዘከርታ። ስለዚ ኣብዚ ሓደ ካህንና ወይ ፓስተር ናብዚ ደይቡ፣ እዚ ይብል ምሽ ሓቂ? መዘከርታ ወስዶ ኣለኹ በሉ፣ እንዳኣመንኩም በሉ ይብል ምሽ ፓስተር ኢዮብ? ኣብቲ መንፈሳዊ ዓለም ይሰርሕ እዩ ዘሎ። ኣብዚ ስጋዊ እዩ ዝረአ የለን። ቅጫን ወይ ከዓ ዝኾነ ነገር ኢኻ ትወስድ ዘለኻ። ኣብቲ ዘይረአ መንፈሳዊ ዓለም ብደም የሱስ ግን እንታይ ትገብር ኣለኻ? ኣፍ ደገ ትኸፍት ኣለኻ። ኣብዚ ዝሰርሕ ነገር ኣሎ። ኣብ ዘፍጥረት ምሽ ከምኡ ኢሉ ገነት ኤደን ምሽ ኢሉ፣ ኤደን ማለት ብግሪክ ህላወ ማለት እዩ። ኣምላኽ ክህሉ ከሎ ኤደን ንብሎ። ኣምላኽ ክለግስ ከሎ ኸ ተወዲኡ ኣሎ። እሾኽን ተኾርባን ትተርፍ ማለት እዩ። ኤደን ዝበሃል ፕላሶ ህንፃ የለን። ኤደን ማለት ህላወ ኣምላኽ ማለት እዩ። ስለዚ ሓጢኣት ኣትዩ ማለት እምቢ ምባል እንድሕር ኣምፂኡ ሰብ ኣምላኽ እንታይ ይገብር? ቦታ የብሉን። ኣምላኽ ንርእሱ ዓለም ክፈጥራ ከሎ ስልጣን ናይ ዓለም ንመን ሂቦ እዩ? ንሰብ። ንሰብ፣ ንኣምላኽ ከዓ፣ ሰብ ከዓ ንኣምላኽ እዚ ኣብዚ ቦታ የብልካን ኢልዎ እዩ። የሱስ ክርስቶስ ግን ስጋ ለቢሱ መፂኡ እንታይ ኢልዎ? ሰብ ብምዃኑ፣ ፍጹም ሰብ ብምዃኑ ስልጣን ናይ ሰብ ስለ ዘለዎ ኣብዚ ቦታ ኣለካ ኢልዎ። ፍቓድካ ክገብር እየ መፅየ ማለት ንዓኻ ከእትወካ እየ መፅየ ኢልዎ። ክሰርሕ ማለት እዩ። ክሰርሕ ጀሚሩ ሓቂ። ድሕሪ ጎይታ የሱስ ክርስቶስ ምዉታት ትስኡ ጀሚሮም ሓቂ። ደም ምስ ፈሰሰ ልክዕ ኣቦ መሰል ምስ ረኸበ፣ ምስ ኣተወ ኣቦ ምስ መንፈስ ቅዱስ እንታይ ክገብር ጀሚሩ? ተኣምራት፣ ፈውሲ፣ ምድሓን ሓቂ። እዚ መፅዩ። ስለዚ ድራር ጎይታ ንምንታይ ኢና ንገብሮ? ዝተገበረልና ነገር ክንዝክር። ሰብ ዝተገብረሉ ነገር ከዳዕ እዩ፣ ረሳዕ እዩ። ክገርመኩም ካባይ ጀሚርካ ሰብ እንታይ ዝዝክር? ሰባት ዝገበሩኻ ክፉእ ነገር ኢኻ ትዝክር። ጽቡቕ ደይኮነሲ ክፉእ። ተእምሮና ጎይታ ቀረበለልና፣ ጎይታ ባሪኽና ይብልኒ። እቲ ሓጢኣት ደምፀ ናይ ባዕልና ግን እንታይ እስከም ኣምፂኡልና ምስለኩም? ክፍኣት ንዝክር፣ ጽቡቕ ንርስዕ ገይሩና፣ እቲ መርገም ባዕሉ። ፍኑ ከብለና ከሎሲ ጽቡቕ ነገር ይረስዑ። ንዓይ እምቢ ኢሎም እንድዮም፣ ኣምላኽ ጽቡቕ እንድዩ፣ ይረስዑ ኢልና። ስለዚ ጽቡቕ ነገር ኣይንዝክርና። እንታይ ኢና ንዝክር? ክፉእ። ስለዚ ሜሞሪ የድልየና። ማሕበር ኣምላኽ ደምን ስጋን ጎይታን ውሰዱ ክትብል ከላ፣ ልክዕ እዩ፣ ቅጫ እዩ፣ ኣብቲ ኸዓ ወይኒ እዩ፣ ወይ ዝኾነ ነገር ፈሳሲ እዩ። ግን እንታይ ድብል ኣሎ? እንታይ ድብል ኣሎ? ደም ጎይታ የሱስ ክርስቶስ ኣብዛ ሰዓት እዚኣ ስልጣን ንህቦ ኣለና። ብደሙ ጌርና ሰማይ ንኸፍቶ ኣለና እያ ትብል ዘላ ማሕበር። ሳኻ ብእምነት ምሳ ኣሜን ሓቢረ ኣለኹ ትብል። ስለዚ ምስ ማሕበር ኣምላኽ ኮንካ ተኣኪብካ ኣሜን ክትብል ከለኻ ሓደ እቲ ደም ይሕብረካ እዩ። ኣምላኽ ክሪኦ ከሎ ደም ክጥምት ከሎ ሕብረት እዩ ዝርኢ። ይሕብረካ። ትሓብር ኣለኻ እንታይ ማለት እዩ? ሓደ ኣካል ትኸውን ኣለኻ። ኣምላኽ ከዓ ኣብ ሓደ ኣካል ዝኾነ ሰውነት እዩ ዝሰርሕ። ከምኡ ኢሉ ምሽ ንዓይ ጎደሎ ዘበለ መስዋእቲ ከይተምፀለይ ኢሉ። ቁስሊ፣ ሓባጣ፣ ገለመለ፣ ገለመለ ኣይተምፀለይ። እንታይ ግበረለይ? ጎደሎ ዘይብሉ መስዋእቲ ተምፅእ። ስለዚ ኣምላኽ ንማሕበር ክርእየና ከሎ ሓደ ሰብኣይ ኢና ማለት እዩ። ኣብዚ ከም ዝርእየኩም ዘለኹ ከባቢ 100፣ 200 ኣይኮነን። እግዚኣብሔር ክርኢ ከሎ እንታይ ዝርኢ? ሓደ ሰብኣይ። ኣብዛ ማሕበር ሓደ ሰብኣይ ኣሎ። ገሌና ኢድ፣ ገሌና እግሪ፣ ገሌና ዓይኒ ኢና ማለት እዩ። ተዋሂድና ኣብቲ ደም ጎይታና የሱስ ክርስቶስ ከም መዘከርታኻ ምሳኻ ዘራኽበኒ መንገዲ፣ እቲ እንኮ ምሳኻ ዘረዳድአኒ ነገር ንሱ ብእምነት ይወስዶ ኣለኹ ማለት እንታይ ማለት እዩ? ምስ ኣሕዋተይ ተገጣጢመ ሓደ ሰውነት ይኸውን ኣለኹ ማለት እዩ። ሽዑ እግዚኣብሔር ከዓ ይመጽእ። ከመይ ገይሩ ይመጽእ? ኣይረአን እዩ፣ መንፈስ እዩ። ኣምላኽ መንፈስ እዩ። ኣብ ልቢ ይኣቱ፣ ሕማም ይፍውስ። ክንደይ ኣሎ ኣብ መንጎና ሕማም ዘለዎ ሰብ? ስለዚ ዩካሪስት ወይ ከዓ ደምን ስጋን ጎይታን ክትወስዱ ከለኹም ብዓንደ ርእሱ እትወስድዎ ደምን ስጋን እዩ ማለት ኣይኮነን። እሱ ከምኡ ኢሎም ዝትርጉምዎ ሃይማኖት ካልእ ኣለዉ። ንዓና እንታይ መዘከርታ? ኣነስ ንዓይ ኢልካ ዝገበርካዮ ነገር፣ ንፈውሰይ ንምድሓነይ ዝገበርካዮ ነገር እንታይ ይገብሮ ኣለኹ? በዚ ምልክት እዚ ገይረ ይዝክሮ ኣለኹ። ጎይታ እንታይ ይገብር? ሕጎስ። 10 ሰብ ኣሕውዩ ክኸዱ ከለዉ ሓደ ሰብ መፂኡ እንታይ ገይሩ? ኣመስጊኑ። ሓቂ? ኣበይ ኣለዉ እቶም ትሽዓተ ኢሉ። ሓቂ? 10 እንዲዮም ካብቲ ለምጾም እንታይ ገይሮም? ተፈዊሶም። ኣበይ ኣለዉ? ሓደ ግን እንታይ ገይሩ? ቴንኪዩ ክብሎ መፂኡ። ደምን ስጋን ጎይታ ከዓ ንጎይታ እንታይ እዩ? ቴንኪዩ ማለት እዩ። ንሰብ ሞቱ ትነግር፣ ንዑ ኸ የቐንየለይ ትብሎ፣ ኣፍ ደገ ከዓ ከፊተ ኣለኹ ትብሎ ኣለኻ ማለት እዩ። ስለዚ በዚ ተረዲእና ደምን ስጋን ጎይታና የሱስ ክርስቶስ ንውሰዶ። መጠንቀቕታ ንምንታይ የድልየና ንዝብል ምናልባት ኣብ ካልእ ሃይማኖት ካልእ ዴፊኒሽን ኣለዎ። ኣብ ናህና እንታይ የድልየካ? ቂም፣ ቂም ዘይምሓዝ። ቅዱስ ቁርባን ቀዳማይ፣ I mean፣ ደምን ስጋን ጎይታና የሱስ ክርስቶስ ቀዳማይ ትርጉም እንታይ ኣለኩም? ምስ ኣሕዋትካ ምሕባር እዩ። ቂም ከ እንታይ እዩ? ምስ ኣሕዋትካ ምፍላይ እዩ። ንሓደ ሰብ ኣማን ሓወይ ብገለ ነገር ተቐይመዮ እንድሕር ተፈልየ ማለት ካብ ኣካለይ እንታይ ይገብር ኣለኹ? ይለግስ ኣለኹ። ሓደ ኩሊቱ ዝወፀ ሰብ እንታይ ይኸውን? ገለ ነገር ኣጓኒፍካ ኩሊትካ በዚ ባዕ ኢላ ትወፅኣስ እንታይ ትኸውን? ትወድቕ ዶ? ብምሉእ እታ ማሕበር ትወድቕ ኣላ ማለት እዩ። ቂም እንተ ደኣ ከቢድዎ ከሎ ማሕበር ኣምላኽ መጺኻ ደምን ስጋን እንተ ደኣ ኣብዚ ሃልዩ፣ ቅድሚ ደምን ስጋን ጎይታ የሱስ ክርስቶስ ብእምነት ምውሳድካ ኣብቲ ኣፍ ደገ ከለኻ ሓንቲ ደቂቃ ተድልየካ፣ ሓንቲ ጎይታ እዚ ዘሎ ኣሉታዊ ቂም ዝበሃል ነገር እንታይ ግበረለይ? ውሰደለይ። ባዕልኻ ኣይከኣልን፣ ውሰደለይ ትብል ቂም። ካልእ ንደምን ስጋን ጎይታና የሱስ ክርስቶስ ስርዓት ክፍጸም ከሎ ኣቃሊልካ ደይምርኣይ። ቅጫን ገለን ኣይኮነን። በቲ ቅጫን ገለን ትገብሮ ዘለኻ ብእምነት ደዕዮ ዘሎ ነገር ግን እንታይ ይስራሕ ኣሎ? መንፈሳዊ ነገር እስራሕ ኣሎ። ስለዚ ርዝነት ክትህቦ ኣለካ። ፍርሃት ክህልወካ ኣለዎ። ፍርሃት ኣምላኽ ተዘይብልካ ከቢድ እዩ። ፍርሃት ኣምላኽ ምጥፋእ መጨረሽቱ ሞት ከምጻልካ ይኽእል እዩ። ጳውሎስ እንታይ ኢሉ? ኣብ መንጎኹም ኢሉ ዘይግብኦም ስለ ዝበልዑ ዘለዉ ሕሙማት ኣለውኹም፣ ድሞቱ ኸኣ ኣለውኹም እዩ። ተላግጽ ተኾንካ ብደምን ስጋን ጎይታ የሱስ ክርስቶስ ክቐትለካ ይኽእል እዩ፣ ክሕመካ ይኽእል እዩ። ናይ ዓራት ድኑስ ክትከውን ትኽእል ኢኻ። እንታይ ማለት እየ? ክንፈርሖ ኖ ኖ ኖ ይትረፈኒ ኣይኮነን። ወይ ክትኣትዉ ከለኹም ሓጢኣት ዘኪርኩም ኖ ኖ ኖ ሓጢኣት ኣለኒ። ብዛዕባ ሓጢኣትን ገለን ርኽሰትን ኣይኮነን ዛረብ ዘሎ። ምስትንዓቕ ኣይተስተናዕቑ። ክውሰድ ከሎ ናይ ብሓቂ ነቲ መስቀል ዝፈሰሰ ደም እናሓሰብኩም ሰማይ ሕጂ ይኽፈት ከም ዘሎ በቲ መንፈሳዊ ዓይንኹም እናረኣኹም ትወስድዎ ኣለኩም። ዳስ ዋይ ኢና ክንጽሊ ከለና እንታይ ንገብር? ንዕመት ምሽ? እንታይ ክንከውን? ካብዚ ክንወጽእ ሰብ ከይንርኢ ኢና ንዕመት። ዕመት ኢልኩም ጎይታ እዚ ደም እዚ እኮ ንዓይ ሓይለይ እኳ እዩ፣ ኣፍ ደገይ እኳ እዩ፣ ክብረይ እኳ እዩ፣ ሓይለይ እኳ እዩ፣ መሰለይ እኳ እዩ፣ ርስተይ እኳ እዩ ትብል ማለት እዩ። ከምኡ እንዳሓሰብኩም ውሰድዎ፣ በረኸት እዩ። ስለዚ ግዜ የብለይን፣ ኦልሬዲ ብዙሕ ግዜ ወሲደ ኣለኹ። ጉዳየ ኣብዚ ንወዳእያ ደም የሱስ ክርስቶስ ሎማዓንቲ ክንግዝኦ ኢና።